ዞሎ ኢንተርተይንመንት። ስምዕኒ፣ እዛ ቆልዓ ፈጺም ክትከታተሊ ኣይኮንኩን ዘለኻ። ካብ ቁጽጽር እኮ ወጻኢ ካብ ትኸውን ነዊሕ እዋን ገይራ እያ። እዋ፣ እንታይ ሓድሽ ነገር ስለ ተረኽበ እዩ? ዋላ ዝተረኽበ የለን። እንታይ ሓድሽ ነገር ተረኺቡ ድዩ ኢኻ ትብለኒ? ገልዒ። ዋ፣ ሰይድለይ ዶ ምሕረት? ዋ፣ ትጸርፊ መጽንሓልካ? ክትዛረቦ ዘለኻ ይዛረብ። ዋ፣ ስምዕኒ እስኪ፣ እዚ ተደጋጋሚ ተምስዮን ትሓድሮን ዘላ ንዓኺ ዋላ ሓንቲ ኣይንታይክን እዩ? ኣይግድሰክን እዩ ንዓኺ? ጓለይ ኣበሳ ዝበሃል የብላን። ጽቡቕ ገይረ እየ ዝፈልጣ። ዋ፣ ከምዚ ገብር ኣለኹ፣ እዝን እዝን ውዕል ኣለኹ፣ ከምዚ ሓድር ኣለኹ፣ እዚ እብስ ኣለኹ ድያ ክትብለኪ ደሊኺ? እዛ ቆልዓ እንታይ ስለ ዝገበረት እያ እዚ ኩሉ ዘረባ? እንታይ ስለ ዝገበረት እያ? ንሳ ኣብቲ ትሓድረሉን ተምስየሉን ዘላ፣ ንስኺ ምስኣ ትሓድርን ተምስይን ኣለኺ ዲኺ? ስቕ ኢልኪ ርግጸኛ ኮንኪ ክትዛረቢ? ንስኻኸ እቲ ትገብሮን ትሰርሖን ትፈልጥ ዲኻ? ብግምት ደይኮንካን ትዛረብ ዘለኻ? ብኣኽን ብጓልክን ኣብ ዘይሕማመይ ክበጽሕ ኣነ ቶክ ክብል እየ። ስምዕኒ እንዶ፣ ግብረ ጸላም ንምግማቱ የጸግመካ? የጸግም? ደሊኻዮ ሜትካ። ዮናይ፣ ኣነ ብጣዕሚ እየ ዘፍቅረካ። ንስኻ ከ ማዕረ እቲ ኣነ ዘፍቅረካ ተፍቅረኒ? እወ፣ የፍቅረኪ እየ። እሞ ቀዳማይ ዓመት ፍቕርና ደኣ ኣበይ ኢና ነብዕሎ? እንታይ ሓሲብካ ኣለኻ? እንዴ፣ ኣነ ዝሓሰብክዎ የለን። ንስኺ ዝሓሰብክዮ ኣሎ ድዩ? እዋ፣ ኣነ ደኣ እንታይ ሓሲበ መስለካ? ባጽዕ ከድና፣ ሽሻይታ ምጭውቲ ከተማ ከነስተማቕር። ደሓን፣ ሽዑ ክንርእዮ ኢና። ዮናይ፣ ኣንቶይ ቀልጢፍና ንውጻእ ዝበልኩኻ መስተ ከይበዝሓካ ኢለ እየ። ቀልጢፍና ክንድቅስ። ኦኬ። በሃላይ ኣይኮንኩን፣ ሕራይ? ሃኒ፣ ምስ ተመርዓና ሽጋራ ጠጠው ከተብላ ኢኻ ምሽ? እወ፣ ሽዑ ደኣ ግድን። እወ፣ ኣነ ዝኾነ ናይ ወልፊ ነገራት ክህልወካ ኣይደልን እየ። ሕራይ። መስተ ጠጠው ከተብሎ ኢኻ። ኣነ ኸኣ ሰይቲ ሰኽራም ገለ ክበሃል ኣይደልን እየ። ሕራይ። እስከ ካልእ እንታይ ኣሎ ዝረሳዕኩዎ? ማለት ክትገድፎ ዘለካ። ኣዘክረኒ እስከ ሃኒ። ምባል እኮ ኩሉ ኢልክዮ እንዲኺ። ሓንቲ ነገር ግን ረሲዕኪ ኣለኺ። ውይ፣ ኣነስ ክርስዕ መዓት እኮ እየ ኮይነ ዘለኹ። ኣዘክረኒ በልካ። ነዛ ቀላል ነገር ረሲዕክያ? ሃኒ ኣይተሻቐለኒ እንዶ ንገረኒ። ረሲዕክያ? ክነግረኪ? ንገረኒ ሕራይ። ንሳ ኸኣ ንዓኺ ምምርዓው። ዋ! ንዓይ ምምርዓው? እዋ። ገድፎ? ግድን። ግድ። ናይ ጥራይ ኣበይ ኢና ክንሓድር? ኣብዚ ድና? መቸም ከይነገረትኪ ከም ዘይከደት ርግጸኛ እየ። ጓለይ ከይነገረትኒ ናብ ዋላ ሓደ ተንከስ ኣይትብልን እያ። እሞ ሕጂ ደኣ እዋን ዘይብሉ ኣበይ ኣምስያ ኣበይ ሓዲራ በሃል? ንጉሴ፣ መሓዛኣ ደዊላ ሃንደበት ኣደይ ዓሪፋ ምስ በለታ ሰንቢዳ ምስ ከደት እያ። መሓዛኣ ደኣ እዚ ዝሓለፈ እዋን ዶ ኣደይ ሞይታ ገለ ኢላ ኣይከደትን? ዋእ፣ ኣታ ንጉሴ፣ ረሲዕኻያ ዲኻ? ተጋጊኻ። እምባ፣ ተጋግየ ድየ ደኣ? ረሲዕካዮ እወ። ኣቦይ ዓሪፉ ኢላትኒ እያ ኢላትካ። እንዴ፣ ኣነ እሞ እንታይ ፈሊጠ ኢልክኒ ኢኺ? ሰብ ሞይቱ ሓዘን ከም ዝነበረ እዝክር እየ። ግን እትን እትን ክብሎ ኣይከኣልኩን። በጺሕኪ ዶ ኸ? ኦይ፣ ወሪድኒ፣ ኣቢርኪ በሉ ኢልካኒ ኢኻ። ኣይበጻሕኩን። ዋ፣ ኣቲ እንታይ እዩ ወሪድኪ? መሓዛ ጓልኪ እኮ ጓልኪ ማለት እያ። ብጽሒ በጃኺ ኢለኪ። ደሓር እዛ ቆልዓሲ ሓዘን እንዳጋገማ ኣሎ፣ ሓቀይ? ሓቅኻ እወ። እታ ቆልዓ እንድያ እሞ። ዋ፣ እንታይ ገበርኪ? ኣነ ኣለኹ እንዶ ባዕለይ እንዳበለት ምዕዋት ከሊኣትኒ። ኖ፣ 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 ኖ። ሕጂ እስኺ ብውዑይ ከሎ እቲ ሓዘን ብጽሒ እሞ፣ ደሓር ኣብቲ ሳልስቲ ብሓባር ክንከይድ ኢና። ጽቡቕ። ብስራሕኻ ተጥዒምካ ደኣ። ኣነ ዋላ ሓንቲ ጸገም የብለይን። ደሓር ከኣ ሓዘን እንድዩ። ከምቲ ናይ ጓልኪ ኣይንውዕልን ኣይንሓድርን እምበር፣ ምብጻሕሲ እንታይ ክብል ኢሉ። ሓቅኻ ደኣ። ጽሒና። ወሪዱና፣ ንሕና ደኣ ኣብ ስራሕና ድፍእ ክንብል ብኸመይ ክንቆጻጸሮም ንኽእል? ኣበይ ክነርክበሉ ኢልካና ኢኻ ኣንታ ዓርከይ ባህልቢ። ውላድ ምስ ኣዲኡ ዕርክነት ምስ ሓዘ እያ እታ ብልሽት ትመጽእ። ብልሽት እንተበልካ ውላደን እናጸረፈ ክኸዋውላ ይጸንሓ እሞ ኣብ ዘይክወልን ኣብ ዘይጽወርን ምስ በጽሐ እቲ ሽግር ብድሕሪኡ ዋይ ዋይ ይኸውን። ምስ ጠረጥካ እግሪ ምእካብ እሞ እንታይ ዓብስ ኮይኑ። ግን ካብ ኣብ ጓል ኣብ ወዲ ሓይሽ መስለኒ። ኣይ እንታይ ምሓሽ ኣልይዎ። እቲ ወዲሲ ዘይሽግር ጸይሩ እዩ ዝመጸካ። ኣንታ እቲ ደራዕ ናይ ጓል ይበዝሕ እምበር ወዲ ደኣ እንታይ? ከመይ ገይሩ? እቲ ወዲ ዝፈጸሞ ጉድለት እኮ ነቲ ስድራ ቤቱን ከይጸልዎ ኣይተርፍን እዩ። ምጽላው ኣይተርፍን እንድዩ፣ ግን መብዛሕትኡ ግዜ እቲ ጸገም ኣብተን ደቂ ኣንስትዮ እዩ ዘሎ። ጥንሲ ኣሎ፣ ሕርሲ ኣሎ፣ ድሕሪኡ ውላድ ኣሎ። እቲ ክጻወቱ ኢሎም ዝገበርዎ ደሓር ኣይኣምኑሉን፣ ሓላፍነት ክስከሙ ይደልዩ። ንሱስ ሓቅኻ፣ በብዘለውና እናኸድና እዩ እምበር ሓቅኻ። ብዘይግቡእ ዝተወልደ ውላድ ድማ ዓቕሚ ሰብ፣ ዓቕሚ ስድራ ቤት ወሲኹ ኢኮኖሚ እዩ ዘቃውስ። ኣቲ፣ ዋ፣ ክምለስ ኢልኪ ምስ ትሓድሪ? ጠባይ ኣቦኺ እንዳፈለጥኪ? ኣቲ ማማ፣ ከመይ ገይረ እየ እሞ ቤና ገዲፈያ ክመጽእ ምስ ሰምሃር? በሊ ሕጂ ኣቦኺ፣ እዚ ሓዘን ብውዕዩ ከሎ ክንበጽሕ ኢና ይብል ኣሎ። ዋ፣ ንስኹም ደኣ እንታይ ክትገብሩ? ኣነ ምሽ መላለስ ኣለኹ። ዋ፣ ዓሻ፣ ሓዘን ከምኡ ይበሃልን እዩ። ዋ፣ መሓዛኺ ማለት እኮ ጓልና ማለት እዩ። ዋ፣ ኣቲ ማማ ስምዕኒ እሞኒ፣ ንባባ እንታይ ትብሎ ይመስለኪ? ሳሮን ትመላለስ ስለ ዘላ እኹል ይበል እየ በጃኺ። ሕጂ መጺኡ እንድዩ ባዕልኺ ከምኣ በልዮ። እምበር ንሱስ እዚ ኩሉ ተደጋጋሚ ሓዘን እንዳጋጠማ ዘይበጻሕናያ ሕጂ ክንበጽሓ ኣለና እዩ ዝብል ዘሎ። እንታይ ገበረ እሞ ሰቒሉ ስርሑ ዘይሰርሕ? እንድዒ። እንታይ ጓል እዩ እዚ ባባስ? ከም ዘረባ ተዛሪቡ ኣሎ፣ ዝገብሮ ኸኣ ንርኢ። ደሓን ማማይ፣ ንስኺ ጥራይ ተዘክርዮ እምበር ፍሉጥ ንሱ ክርስዕ እዩ። እዎይ፣ ኣነስ ኣየዘክሮን እየ። እዋ፣ እንታይ ኮንኪ ኢኺ ክንበጽሕ ዘይትደልዪ? ንሰምሃር ገይሾም ኣለዉ ስለ ዝበልኳስ ከመይ ጌርኩም እዮም ሕጂ ክትከዱ? ዋይ፣ ጥበቡ። ግን እዚ ወድኻ ክርእዮ ከለኹሲ ደሓን መስል፣ ንፉዕ መስል። ብማዕዶ ዶ? እወ፣ እታ ጓልካ እውን እኮ ወረጃ እያ ትመስል። ከምዚ ኢልካ ምስ ኣዕለልካ ኢኻ ብሓባር ትሓርር ከም ዘለኻ ትፈልጥ። ሓንሳብ እንዳ ሓዘን፣ ሓንሳብ ጌት ቱጌዘር እናበሉ ካብ ገዛ ግዳም ዝሓድሩሉ እዩ ዝበዝሕ ዘሎ። ደሓር ከኣ ልክዕ ከምዛ ለኻኺቶ ምስይ ክትብል ከላ ኣብ ገዛ ኮፍ ምባል ዘይፈቱ። እዚ ሕማም እዚ ኣብ ኩለን ስድራ ቤታት እዩ ኣትዩ ዘሎ። ገለስ ክግበር ኣለዎ። እንታይ እሞ ክግበር ኣንታ ባህልቢ? ነዚ ኩሉ ተማእዝን ኣደ እያ ነይራ። ንሰን ከኣ ክሕግዛና ኣይከኣላን። ባዕለን ወረ ምኽኒት ባዕለን ሰሪሐን እየን ዘቕርባሎም። ዋዕ። እሞ ገለ እንተዕረፍናሲ ክውገኑ እዩ ዝሓይሽ። ኣምላኽ ባዕሉ ዝተሓወሶ እምበር፣ ደቂ ዘበን ሎሚ ናተይ ኣለኒ፣ ናተይ ኣላትኒ እናበሉ ነዛ ወስ እዮም ዝኾሉኻ እኮ። ዋላ ናቶም የምፁ ኣጻምድ ኣቢልካ ናይ ነብሶም ሓላፍነት ከም ዝስከሙ ትገብሮም። ኣንታ ባህልቢ፣ ደይ እሞ ግናይ ዘበን እዩ ዘሎ። እቲ መርዓን ፍትሕን ጥቓ ጥቓ ኮይኑ። እንታይ እሞ እናጎየኻ ትዕጠቖ እኮ እናጎየኻ እዩ ዝፍታሕ። ኣንታ ቅድሚ መርዓ ቆልዓ ሒዞም ኢልካ እንተመፁኺ እንታይ ኢኻ ክትብሎ? እዋ፣ እንታይ ዶ ባህሊ? ዋላ ሓንቲ ዝበሃል ነገር የለን። እዚ እሞ ምቕባል ጥራይ እዩ። ዋላ እንታይ ዶ ይበሃል እዩ? ዝበሃል ነገር እንተዘየለ። እዋ፣ ከምዚ እሞ ኣይረድ እንድዩ። ኣይረድ እንተመፂኡ እዩ። ኸዓ እንታይ ደኣ፣ እንታይ ክትገብሮ? ኣይረድ እዩ። ምቕባል እዩ። ምቕባል እዩ፣ እንታይ ደኣ? እዋ፣ እንታይ? ሰለስተ ጥራሕ። ዮኒ፣ እዚ ብተደጋጋሚ ብደገ ምሕዳር ዘይነቋርጾ ኢና። ንሓዋሩ ዘይንገብሮ። ስለምንታይ ክትህወኺ ዘለኺ? ኣባይ እምነት ዘጉደልኩ ኮይኑ ይስምዓኒ ኣሎ። ኣንታ ዮኒ፣ እንታይ ኢኻ ኮንካ ሕማቕ ትሓስብ? በቃ ኣብ ገዛና እኮ ባእሲ በዚሑ። ዘመኽንያ ከማን ሕጂ ተወዲኡ። ንባባኻ ከም ዘይትፈልጦ ኢኻ ትኸውን ዘለኻ ብእውነት። ኣቲ ምፍላጥ ዳ እንተኾይነ ዘይፈልጦ፣ ግን ባባኻ እኮ ንሽሙ እዩ ብኣፍ ዓውዓው ዝብል እምበር ኣብ ልቡ እኮ ወላ ሓንቲ የብሉን። እዋይ። ደሓን፣ ሕጂ እንታይ ግበሪ መሲልኪ? ንሎሚ እሞ ካብቲ ቅድሚ ሕጂ ተመኽንዩሉ ዝነበርኪ ምኽንያት ድገምሉ፣ ኣይዝክሮን እዩ። ሽዑ ብሓንሳብ ንሓድር። ባባስ ዘመኽንዮ ዝነበርኩስ ኣይዝክሮን እዩ። ናይ ክልቴና ምኽንያት ከማን ኣብ ፋይል ኣቐሚጥዎ ከይከውን ፍራሕ። ዋእ፣ ባባ ድርስዕ ድዩ መሲልካ? ንዓናይ ጥራይ በጃኻ ንኸይድ። ንባባ ከም ዘይትፈልጦ ኣይትኸውን። ኣቲ ምፍላጥ ዳ እንተኾይነ ዘይፈልጦ። ባእ፣ ንዓና ዝገብረና ዘሎስ ቀሊል እዩ። ኣቲ በጃኺ ንሕደር ሎማዓንቲ ብሓንሳብ ገለ በልዮ። ዋእ፣ ኣንታ ዮኒ፣ እርድኣካ ኣሎ ድዩ ዝብለካ ዘለኹ? በጃኻ ንዓናይ፣ ዋእ። መሲሁ ከማን ኣሎ። ኣበይ ኣምሲኺ ትስዲ? ሕጂ ኸ መን ቀቲልኪ ኢኺ? ኣንታ በጃኻ ኢለካ ስቕ ኢልካ ክፈል እዋን የብሉን ሕጂ ዘረባ ግደፍ። እንታይ እዋን የብሉን ከምዚ ኮይኑ ከምዚ ኮይኑ እናበልኪ ስዲ ሰዲድክያ። ስምዕኒ ተግሳጽ ማዕዳን እዋን ኣየድልዮን እዩ። ስምዒ ከይሓሰኺ ኣበይ ከም ዘምሰኺ ሕጂ ንገርኒ። ኣንታ ባባይ ብእውነት እንዳ ኢንተርነት እየ ኣምስየ። ምስ በዓል በረኸት ሓወይ ክዕልል ከኣ ከይተረድኣኒ ግዜ ከይዱ። ሕጂ ኸ ዝቕተሉ ናይ መሓዙትኪ ናይ ገለ ወዲእኪ ማይ ዘይጠዓመ ሓድሽ ምኽንያት ኣምጺኺ? ብእውነት ባባይ ቀትሪ ስሉጥ ስለ ዘይኮነ ኮኔክሽን ብኸምኡ እየ ኣምስየ። ብእውነት ናይ ብሓቂ ባባይ። ቀትሪ ስሉጥ ኣይኮነን ሓቂ ጸላም ከዶኖ ጸላም ከዶኖ ዳ ጸልማት ዳ ንኹሉ ነገር ስሉጥ። ካብ መዓስ ኢኺ ስኺ ሕጂ ዘኪርክዮም ንኣሕዋትኪ? እንዳ ኢንተርነት ክኸይድ ኢላ ኣፍቂዳትኒ እያ። እነግረካ ኣለኹ። ሕጂ ጎረባብቲ ተሰማምዓልና ኮፍ በል በጃኻ ኢለካ። ስምዕኒ እስኪ ደይ ገለ ግበሩለይ ገለ እናበልኪ ከተሸግርዮ እምበር ካልእ እንታይ ኣለኪ እስኺ? ኣንታ ባባ ይሄ እሞ ንዕኦም ምርካብ ጌጋ ድዩ? ኣሕዋተይ ዘይኮኑ። ንጉሰ በጃኻ ኢልናካ ግደፈና ሕጂ። ዋ ተበለቶም ኣሕዋታ እንድዮም ግዲ ግበሩለይ ስደዱለይ ክትብሎም ኣይትኽእልን ድያ? ትኾንካ ኢኻ። ደፍና በጃኺ ኢለኪ። ኣነ ናይዚኣ ሰብ እዚኣ ምኽንያት ብጣዕሚ እዩ ሰልሲኒ ዘሎ። ንዓኺ ከየጥፋእኩ ኸዓ ድቃስ ክረክብ ኣይክእልን። ዎ ኣምላኽ ርዳእኻ። እንታይ ከድስኣንካዮ ዲብልካ ክንድዚ ህውከትን ረበሻን። ሕጂ ሲ ዓርከይ ባልቢ ኣዕሪፈ እየ። ኣበይ ኣምሲኺ የለ፣ ኣበይ ሓዲርኪ የለ፣ ኣበይ ውዒልኪ፣ በቃ ዕረፍቲ ተረኺቡ። ናይ ብሓቂ ኣዕሪፍካ። ካብ ምሕጻሩ ዝተላዕለ እቲ መርዓ እኳ ዘይተፈልጠ። እንታይ ደኣ እንታይ ድዩ ነዊሕ ዓመታት ኣብ ፍቕሪ ዝተለማመድና ኣለኒ ምስ በለት ከይደ ናብቶም ስድርኡ እዋ ይህን ምሂን ተባሂልና ብዘይ ዋላ ሓንቲ ሕፅር ኣቢልና ባኸለና ብርኮም ስብር ኣቢልናዮም። ጽቡቕ። እቲ ንነዊሕ ዓመታት መርዘን ኮይኑካ ዝነበረ ቆልዓ ዲታ? እሱ መርዘን እባ ምንቁስ ተብሎ። እሞ ሕጂ ኸ ሰጥ ኢሉ ዶ ሓዳር ክገብር ኣሎ? እዋ እንታይ ደኣ ደሊኻ? ወላቕ ዘላቕ የለን እንዳ ንጉሰ እኮ እዩ ኣትዩ። ኣይ ንጉሰ ኣፈራሪህካ ኢኻ ትኸውን። ዋ እንታይ ከፈራርሆ ዶ ሕግታት እንዳ ንጉሰ ኣንቢበሉ። ደሓር ከኣ ንጓለይ እንተደልዩስ ሕግታት ናይ ገዛይ ኣኽቢሩ ክኸይድ ክኽእል ኣለዎ። እሞ ሕጂ ምሳኻ ኣብዚ ድዮም ዘለዉስ ዋላ? ኖ ኖ ኖ ኖ ኣብቲ ናይ ገዛይ ክልተ ስታንሳ ሂብናዮም ንግዚኡ። እወ። ዋ ንግዚኡ ክጸንሑ እዮም። ደሓር ግን ወይ ክራይ ክኸፍሉ እዮም ወይ ከኣ ዓቕሞም ክካረዩ እዮም ማለት እዩ። ኣታ ንጉሰ ክንደይ ትጭክን ኣይድቅኻን ዋ ስራሕካ መቸም ኣይትገድፍን ኢኻ። እንታይ ደኣ እሞ እንድሕር ትም ኢልካ ርኢኻዮም ንስንፍና ኢኻ ትዕድሞም። ደሓር ሓላፍነት ተሰሚዖ ፋሕተርተር ክብል ስለ ዘለዎ ክራይ ክትከፍል ኢኻ እናበልካ ኢኻ ክሳይ ትገብሮ። ምኽንያቱ ሰብኣይ ክኸውን ክኽእል ኣለዎ። እምበር መዓስ ናይ ጭካነ ጉዳይ ኣይኮነን። እዚኣስ ግርም ኣለኻ። መቸም ኩሉ ነገር ብካልኩሎ ኢኻ ትኸዶ ንጉሰ። ኣይ ማለት እንታይ ደኣ እሞ ዓለም ብስያሳ ኩዕሶ ብሞሳ ኢሎምኻ። ሓቅኻ። እንታይ ደኣ እሞ ሕጂ ሓደ ሓደ ዶ ክብለካ? ንኸይዶ እንታይ ደኣ? እስኪ ኣብዛ ነገር ጠሊጋ ኢኻ መኒኻ። ተጠፊእና እንዲና። ኣነ ኣነ ንኸይዶ። ኣይ እስኻ። ሳርየ ወለሎ፣ ሳርየ ወለሎ፣ ብኽራር ዶ ሕሸኪ ብኸበሮ ክበሃል ከሎ፣ ኣይወ! ሳርየ ወለሎ። ሳርየ ወለሎ። እዚ ቆልዓስ ትድህሎ ደኣ ከይትህሉ። ሕግን ስርዓትን ናይዚ ገዛ ምንባብሲ ምድሃል ተቖጺሩ። ደሓር የምስሎ ዶ ገለ ኣይበልክንን ንስኺ? እሱ ደኣ ሓቅኻ፣ ግንሲ። እንታይ ግንሲ? እዞም ቆልዑ እዚኦም እኮ ካብ ሕጂ እንድሕር ዘይተታሒዞም፣ ደሓር ኣብ ሽግር፣ ኣብ ሕማቕ ነገር ክወድቁ ይኽእሉ እዮም። ንሕና ኢና ክንሕግዞም ዘለና። እወ፣ እሱ ደኣ ሓቅኻ። ግን ከኣ ኣታ ንጉሰ። ስምዕኒ እንዶ፣ መዓልታዊ ዝገብርዎ ጉድለታት ይዕበ ይንኣስ ብፋይል እንተዘይተታሒዙ ንዕቤት ጽቡቕ ኣይኮነን። ምዕባለ ከምጽኡ ኣይክእሉን እዮም። ብኸምኡ እንተሒዝናዮም ኢና እዞም ሰባት እዚኦም ከኣ ክዓብዩ ዝኽእሉ። እንታይ እዩ ናይዚ ገዛ ሕጊ ዘሕድሰኪ? እዋይ ንጉሰ፣ ዘብለየኒ ጠባይካ ደኣ እንታይ ከሕድሰኒ ወደይ? እዋ፣ ስምዕኒ እስኪ፣ እንታይ ደኣ እሞ? ደቅና እኮ ከምኡ ጌርና ብስነ ስርዓት እንተዘይነዕብዮም ኣብ ከምዚ ዓይነት ደረጃ ኣይምበጽሑን ነይሮም። እሞ ንደቅኻ ከምዚ ጌርካ ኣዕቢኻስ፣ ሕጂ ከኣ ሰብኣይ ጓልካ? ኦ፣ ሰብኣይ ጓለይ ማለት እኮ ወደይ ማለት እዩ። ደሓር ንጓለይ እንተወሲዱ ኸኣ በቲ ጓለይ ትኸደሉ መስመር እዩ ክኸይድ ዘለዎ። ከምኡ እንተዘይኮይኑ እሞ ትርጉም ዘለዎ ኣይኮነን። ምኽንያቱ እዞም ሰባት እዚኦም ባዕልና ተኸታቲልና ኢና ኣብ ዝኾነ ምዕባለ ከነብጽሖም ዘለና። ኣረይ ኣቶ ንጉሰ፣ ቡን ዶ ክገብር? በቃ ክኸይድ እየ፣ ስራሕ ኣለኒ ሕጂ። ክኸይድ እየ ደሓን። መን? መን ኢኻ? ኣቲ እንታይ መን ኢኻ ገለ ትብሊ? ብጀካይ ዝመጽእ ሰብኣይ ኣለኪ ድዩ? ክፈትዮ እስከ። ኣበይ ኣምሲኻ ክሳብ ሕጂ? ኪድ ኣብቲ ዘምሰኻዮ ሕደር ሕራይ። ኣቲ ክፈትዮ እንዶኒ። ኣይከፍቶን እየ በል ክትፈልጥ። ኪድ ኣብቲ ዘምሰኻዮ ሕደር። እንታይ ዶ ክትገብር ኢኻ? ኣነ ጉድር ብገዛ ገዛይሲ ከፍተካ እየ ገለ ትብሊ ኣለኺ ንዓይ? ክፈትዮ። ኣይከፍቶን እየ እኮ ኢለካ እየ። ኣይከፍቶን እየ፣ ኪድ። ኣቲ ግደፊ። እወ። በሊ ጽቡቕ። ዘይትኸፍትዮ ተኾንኪ ኣነ ካብዚኣ ተሓኒቐ ሸቐቕ ኢለ ክመውት እየ። ዮኒ፣ ኣንታ ይጻወተካ እየ ዘለኹ። ኣንታ ይጻወተካ እየ ዘለኹ። ዮናስ፣ ኣንታ ክፈተኒ። ኪዲ ከፍተክን እየ፣ ኪዲ ኣብቲ ዘምሰኽዮ ሕደሪ። ዋ። ዮናስ፣ ስነ ስርዓት ግበር፣ ክፈተኒ እብለካ ኣለኹ። ኣቲ ክንደይ ተጨንቐካ እያ፣ ገለ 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 ዝብላ ደቅሲ ንስኺ ኪዲ ከፍተክን እየ። ዋ። ዋ። ኣንታ ክፈተኒ በጃኻ። ኣንታ ኣይትሰምዕን ድያ? ኣቲ ኪዲ ከፍተክን እየ፣ ኪዲ ከፍተክን እየ። ተጨንቕኒ ንዓይ። ዋ። ሰምዓኒ ኣለኻ? እንድሕር ዘይከፈትካኒ ኡይ ኢለ ጎረባብቲ ተዘይኣኪበ ክትርእየኒ ኢኻ። ክፈተኒ። እንታይ መዓልቲ ይወዲ? ከምዚ ኢልኪ ብጃማ ሒዝኪ ኣበይ ከም ዘምሰኺ ክትምልስሉ ትኽእሊ ትኾኒ? በሊ፣ የዊ፣ የዊ፣ እንታይ ጸገም ኣሎ? የዊ ባቲ፣ ሰሮም። የለን፣ ናበይ ተትለውስ ኢላ፣ ሽርሽራ። ዮናስ፣ ሰምዓኒ ኣለኻ? ኣነ ንባባ ከይደ ክጽውዖ እየ። እንታይ ኢልካ ከም ትምልሰሉ ከኣ ክርእየካ እየ። ከይደ ክጽውዖ እየ። ትኸፍቶ ዲኻ ኣይትኸፍቶን ኢኻ? ክጽውዖ እየ እብለካ ኣለኹ። ሕግታት ናይዚ ገዛ ክልኩላት ዝኾኑ፣ ቀዳማይ መስተ ምስታይ፣ ካልኣይ ኣምሲኻ ምእታው፣ ሳልሳይ ዓው ኢልካ ምዝራብ፣ ራብዓይ መውጽእን መእተውን ሰዓታት ዘይፍሉጥ፣ ሓምሻይ ስራሕ ዘይምፍታው፣ ሻድሻይ ሓድሕድ ዘይምክብባር፣ ሻብዓይ ስሩዕ ኣመጋግባ ዘይምኽታል። እዚኤን ኣብዚ ገዛ ክልኩላት እየን። እዚኤን ኣብ ሓንጎልካ ሰፊረን ኩሉ ግዜ ክትደጋግመን ዝግባኣካ እዩ። ልክዕ ከም ሕጊ ሃሙራቢ። ጽንሒ፣ ጽንሒ፣ ጽንሒ። ጽንሒ፣ ከፍተኪ እየ፣ ጽንሒ። ዋ። ጸዊዕኺ ንዓይ ኣብ ኣፍ ሓርገጽ ዲኺ ከተእትውኒ ደሊኺ? ኣንታ ኸይድ ሓሳዊ፣ ዘይትብላዕ ደኣ። ፈራሕ ፈራሕ። ሓሳብ እዩ ሽኮር። ፈራሕሲ ንሰበይቲ ኣትዋ ድዩ ይበሃል? ሓንሳብ ባ ክጸንሓልኪ። ተኣለሞ ዳሕና ኣይትሓዘኒ። ካብ ብሕጂ ቀልጢፍካ እንተዘይመጺኻ ንባባ ኢኻ ክትጽውዖ ክትፈልጥ። እንታይ እዚኣ ክትጨንቐካ? ኣቦይ ገለ ክትብል ማለት። ኣውፅለይ ጫማ። ኣውፅልና ደኺምና ኣለና። ዮናስ ወደይ፣ ከመይ ኣለኻ? ሓዳር ከመይ ኣሎ? ጽቡቕ፣ ብጣዕሚ ጽቡቕ ኣሎ። ጽቡቕ ከም ዘለኻ እኳ ሪፖርታጅ ጸብጻብ በጺሑኒ። ተሓጒሰልካ ኣለኹ። ብጣዕሚ ኢኻ ተሐጉሰኒ ዘለኻ። ዝኾነ ጸገም ተሎ ኸኣ ከይተሰከፍካ ሕተተኒ፣ ክሕግዘካ እየ። እዋእ፣ ክሳብ ሕጂ እኮ ኩሉ ምሉእ እዩ ዘሎ፣ ዋላ ሓደ ጸገም ዝበሃል የለን። ጽቡቕ፣ ሓዳር ከምኡ እዩ፣ እንታይ ደኣ ቀጥ ኣቢልካ ሓዞ። ጸገም የለን ባባ ንጉሰ። ስራሕከ ኣሎ ድዩ? እወ፣ ይሰርሕ ኣለኹ። ካብ ናይ መንግስቲ ስራሕ ምስ ወጻኹ፣ ኣብ ትርፊ ግዜይ ኣብ ሓደ ትካል ከኣ ከም ቴክኒሻን ኮይነ እሰርሕ ኣለኹ። ጽቡቕ፣ ጽቡቕ ዝወደይ። ስራሕ ጽቡቕ እዩ ንህይወትካ። ገዛኸ ደሓን ድየን? ከመይ ኣለዋ? ገዛ ደሓን እየን። እንታይ ኮንካ ኢኻ ዘይትመጽእ? ጠፊእካ ኣለኻ ኢኻ። ክመጽእ እየ ዝሓሒለ ዶ? እወ። ክመጽእ እየ፣ ክመጽእ እየ። እንታይ ደኣ ጓለይ፣ ክሳብ ሕጂ ገለ ምልክት ዘየለ? ዋ፣ ኣንቲ ማማይ ክንደይ ክትህወኺ ኢኺ? ንርከበሉ እንዲና። ዓሻ ኣይትኹን እዛ ጓለይ። ንሓዳር ውላድ ተወሰኽካሉ እዩ ጽቡቕ። እሱ ደኣ ሓቅኺ። ከመይ ከሎ መስተ፣ ምምሳይ፣ ኩሉ። እዋይ ማማይ፣ እንታይ ከም ዝሓሰበ በቃ ኩሉ ነገር ገዲፍዎ እዩ። ቀቀልጢፉ ኣትዩ ቡን ግበርልና እዩ ዝብለኒ ዘሎ። ተዘይደጊስዎ ማለት። ኣሰይ፣ ደሓን፣ ደሓን፣ ደሓን። ምሽ ነጊረኪ። ሰብ እንተነጊርካዮ ዘይዕረ የለን። ሓቅኺ። እወ፣ እዛ ጓለይ። ሓቅኺ። በቃ እሞ በለ ክኸይድ። ቀልጢፍካ ይኣትዎ። ክኸይድ ማማይ። በሊ እንታይ ግበር መሲልኪ? ነቦኺ ብዛዕባ ሓዳርኪ ሓንቲ ነገር ኢልኪ ከይትዛረብዮ። ዋይ፣ ይዛረቡኒ። ምሳይ። ዘድልየኪ ነገር ተሎ ምሳይ። በቃ፣ ኣጆኺ ማማይ። መጽእ። ቡንኪ ቀራሪብኪ ምስሑ። ኪድ። ተመስገን። ዮናይ፣ ትኾንካ ሞባይልካ ገዲፍካዮ ወጺኻ? እወ፣ እንታይ ደኣ? ብኣኽን በቦኽን ደኣ ክበሳጮ ክነብር? ሓደ ሓደ ግዜስ እባ ከዕርፍ። እዋይ፣ እንታይ ፈሊጠ ደኣኒ? እዚ ሎሚ ሎምስ ክርስዕ መዓት እየ ኮይነ ዘለኹ። ንስራሕ እኮ ተድልየኒ ነይራ እያ፣ ክትድውል ዶ ውዒላ? እዋይ፣ እንድዒ፣ ኦፍ እያ ኸኣ ነይራ ኣይረኣኹዋን። ባእ፣ በጃኺ ኢለኪ። ሓንሳብ ሓንሳብ ንስራሕ ተድልየካ ኮይና እምበር፣ እቲ ረበሻ እኮ እዩ ዝበዝሓካ። እውይ፣ ዮናስ፣ ገለ ክትዛረብ ኢኻ። ነዛ ሄለው ኢልካ ምዕጻው ደኣ እንታይ ረበሻ ኮይኑ? ንዓኺ ምዝንጋዕ፣ ንዓይ ግን ምርባጽ እዩ። ዮኒ፣ እንታይ ደኣ ስቕ ኢልካ? ስራሕ ኬድካ ደሃየይ ትገብር፣ ፍቕርኻ ትገልጸለይ፣ ኣነ ድማ ፍቕረይ ይገልጸልካ። ኣይመስለካን? እወ፣ ጽቡቕ ኣለኺ ሽኮሪና። በሊ፣ ሕጂ ሰዓታት ስራሕ ኣኺሉኒ ኣሎ፣ ክኸይድ። በቃ፣ ሞባይልካ ኣብ ጁባኻ ኣእትየ ኣለኹ። ስራሕ ምስ ኣተኻ ግድነት ትድውለለይ። ኣታ ሃኒ፣ እቲ ሽዑ ክትብልኒ ዝደለኺ እንዶ ሕጂ በልዮ ክሰምዓኪ። ውይ፣ ዮንስ፣ ሕጂ ኣብላይካ ደሊኻ? የፍቅረካ እየ። ዋላ ኣነ የፍቅረኪ እየ። ክኸይድ ሕጂ፣ ሕራይ? ኣታ ኣብ ጥቓኹም ኣለና እንዳበልካስ እንታይ ወሪድካ እታ? ኣታ ወ ኣብ ጥቓኹም እንድየ በጺሐ ነይረ። ግን በጃኻ ኢለካ ፎሌን፣ ፎሌን በቃ። በጃኻ እስከ ክንደይ ግዜ ፎሌን ኣሎ? ከምኡ ጌርካ እባ ኣይተላምድ። ኣታ ናይ ሕጂ በጃኻ ዝተፈልየ እዩ። ታሽዓይ መደበር መጺኦም። ሕጂ ናብኦም እየ ዝጎይ ዘለኹ። ፖሊስ ደኣ ናይ ደሓን? ስማዕ እስከ፣ ሻውዓይ መደበር ክትብል ዲኻ ታሽዓይ መደበር ኢልካኒ? ተጋጊኻ ኢኻ ምሽ? በብደረጅኡ እኮ እዩ እንዳዓበየ ዝኸይድ። ታሽዓይ መደበር ማለት ከኣ ንሓሞ እዩ። ኣታ ገርመካ እኮ እዩ። ብውሕዱ እኮ፣ ብውሕዱ መዓልቲ ሽዱሽተ ግዜ እዩ ዝድውል። ሕጂ ደኣ GPS እዩ ምግጣም ተሪፍዎ ዝኣ ዘይትብል። እወ፣ ማራ እዩ ዝፈትወኒ። ንዓይ ጥራይ ዘይኮነ ግን ንስድራ ሙሉእ እዩ እናደወለ ዝቆጻጸራ። በቃ፣ በቃ፣ ጽባሕ ጥራይ ንራኸብ፣ ቻው። ኣነ ምሽ ጽብቕቲ እየ። እወ፣ ብጣዕሚ። ብጣዕሚ በላሕ፣ ስማርት እውን እየ ምሽ? እወ፣ ማራ፣ ማራ እስኪ። ክኢላ በዓልቲ ሞያ ንኹሉ ትገጥም ምሽ? እወ፣ ንህዝባን ሃገራን ብትግሃት ተገልግል ትግህቲ ሰራሕተኛ ከማን። መልክዐይ ጽብቕቲ፣ ቅርጸይ ጽቡቕ፣ ጨጉረይ። ልክዕ፣ ልክዕ፣ ጨጉርኺ ከኣ ልክዕ ከምዚ ናይ ፈረስ ምሽ ኣሎ፣ ሃሪ። ልክዕ ነዘን ናይ ህንዲ ኣክተራት እኮ ኢኺ ትመስሊ። በቃ ዘበልኩ ካብ ሚልዮናት ብልጽቲ ጽብቕቲ ምሽ? ክላ፣ ሳርያይ ከኣኒ ሚልዮናት ደኣ እንታይ ዋጋ ኣለዎ? ካብ ቢልዮናት፣ ካብ ቢልዮናት ከማን። ዋእ፣ እንዲኻ ግን ንስኻ። እየ። እንዲኻ ንዘዝሓተትኩኻ እወ ጥራይ ትብለኒ። እንታይ ደኣ ደሊኺ? ሓቂ እንተተዛሪበ ደኣ ገዛና ኣብ ዓውደ ኲናት ክትቅየር ደሊኺ? እንታይ ማለት እዩ ዓውደ ኲናት? ሰኣን ሕራይ ትውቃዕ ሰበይቲ ድዮም ዝብልዎ? ኣነ ድማ ሰኣን ሓቂ ምዝራብስ ኣብ ኣፍ ሓርገጽ ከተእትውኒ ደሊኺ? ዮኒ፣ እንታይ ትብል ኣለኻ? እንታይ እዩ ሓርገጽ? በትሪ ናይ ኣቦኺ ኣብ ልዕለይ ኣቐሚጥክስ ከተለፋልፍኒ ዲኺ ደሊኺ? ንስኺ ጽብቕቲ ኢኺ፣ ውድእቲ ኢኺ ምባልስ ንዓይ እንታይ የጸግመኒ? ዋላ ሓሲኻ ኹን፣ ኣነ ብሓቂ እየ ዝወስዶ። ናይ ብልብኻ ኸኣ ተፍቅረኒ ኢኻ። ተፍቅረኒ ኢኻ ምሽ? እወ። እንታይ ሙሲባ እዩ? ባዕለይ ኣብ መጻወዲ ኣትየ። በቃ፣ ዝወለደት ክትወልድ እዛ ሓዳር ዶ ብትን ከብላ? ክሳብ መዓስ እየ ደኣ እንዳተጨነቕኩ ክነብር? ሃኒ፣ እንታይ ደኣ ስቕ ኢልካ? ገለ እባ በል። ኩሉ ዝበሃል እንድዩ ኣፍሪሑና። ዮናይ፣ ኣነ እዚ ኩሉ ዝብሎ ቀርጠርጠረይ፣ በሽቀጥቀጠይ ብጣዕሚ ስለ ዘፍቅረካ እዩ። በጃኻ፣ ስለ ዘፍቅረካ እየ ኣነ ከምኡ ዝገብር። ብኻልእ ኣይኮንኩን ብእውነት። ኣይሕዘልክን እየ ሳሪ። ደሓር ከኣ ፍቕሪ እኮ ቂምታ ንኽትሕዝ ኣይትፈቅድን እያ። ንስኺ ከማን ነዚ ኩሉ ሕመቐይን ጾረይን ተሰኪምኪ ስለ ዝኸድኪ እኮ ኢኺ ኣብዚ ደረጃ በጺሕና ዘለና። ኣነ እውን የፍቅረኪ እየ። ዮናይ፣ ፍቕርና ዝድርዕ፣ ቀጻልነትና ዘውሕስ፣ ቤትና ዘማሙቕ ሓደ ነገር ተፈጢሩ ኣሎ። እንታይ? በጃኺ ንገርኒ። በጃኺ ተሀንጢኒ። እንታይ እዩ? ጠኒሰ ኣለኹ። እ? ዮናይ፣ እንታይ ደኣ ስቕ ኢልካ? ኣይተሓጎስካን ዲኻ? ዮኒ፣ ተኾንካ ትነብዕ ኣለኻ። ኣብ ክንዲ ትሕጎስ ትነብዕ? እንዴ፣ እቲ ንኹሉ ግዜ ዝጽበዮ ዝነበርኩ ባህገይን ትጽቢተይን እንድዩ ሰሚርለይ። ኣመና ተሓጒሰ። ግን ከኣ ቅንኢ ይስምዓኒ ኣሎ። ቅንኢ? ናይ ምንታይ ቅንኢ? ንዓኽን ንፍቕረይን ዝቀጽጽ ቆልዓ መጽእ ኣሎ።